ዕንቅፋት ዶ ዋላስ ዕድል? ካብ ዕለታት ሓደ መዓልቲ ኣብ ሓደ ዓዲ ክልተ ዓበይቲ ፋብሪካታት ጫማ ነበራ። እዘን ትካላት መዋዳድርቲ ነበራ እሞ ኩሉ ግዜ ካብ ሓድሕድ ክበላለፃ ይፀራ ነበራ። ሓደ እዋን ድማ ናይ መሸጣ ዕዳግአን ከስፋሕፍሓ ኢለን መድሃኔን ኣማኑኤልን ዝስሞም ክልተ ንፉዓት ሸቃጦ ናይተን ትካላት መጽናዕቲ ንኽገብሩ ናብ ርሑቕ ዓዲ ተሰደዱ። መድሃኔ ናብቲ ዓዲ ምስ በጽሐ ካብ ኣመና ህንጥዩናት ተቓላጢፉ ናብ ኩላታ ዓዲ እናኾለለ ክዕዘብ ጀመረ። ትጽቢቱን እቲ ዝጸንሖን ምስምማዕ ምሳዕበየ ድማ እስኪ ብኻልእ ቦታኻ ክርየ ናይ ኣጋጣሚ ኸይከውን ኢሉ ሓሰበ። ይኹን እምበር ኣብ ዝኸዶ ዘበለ ቆልዑቶም ይኹኑ ዓበይቶም ኣንስቶም ሰቦቶም ሓረስቶት ዋላ ነጋዶ ኩሎም ጥራይ እግሮም ዝኸዱ ጫማ ዘይለብሱ ምዃኖም ተዓዘበ። ኩሉ ድኻሙ ተራእይዎ መምጽኡ ኣጣይስዎ ጉህይ ኢሉ ዓዱ ጥራይ ክምለስ ተለየ። ናብ ሓላፊኡ ብምድዋል ድማ ኣንታ ናብ ምንታይ ዓዲኻ ሰዲድካኒ? እዛ ዓዲ ካብ ጫፍ ናብ ጫፍ ኮሊለያ እዞም ሰባት እትረፍ ጫማ ክገዝኡ ጫማ እንታይ ምዃኑ ከማን ኣይፈልጡን እዮም። ብጣዕሚ ይሓዝን፣ ግን ነዚኦም ጫማ ክንሸጠሎም ብፍጹም ኣይንኽእል ኢና። ስለዚ ግዜና ኣይንኽሰር፣ ናብ ካልእ ጫማ ዝኽደኑ ሰባት ነተኩር በሎ። መድሃኔ ዓዱ ድሕሪ ምምላሱ ኣማኑኤል ከዓ ብግዲኡ ናብቲ ዓዲ ኣተወ እሞ ከይዋዕለ ከይሓደረ ኣብቲ ዓዲ እናኾለለ ንኹሎም ነበርቲ ዓዲ ክዕዘቦም ጀመረ። ንሱ እውን ልክዕ ከም መድሃኔ ንኣሽቶም ይኹኑ ዓብኦም ኣንስቶም ሰብኡቶም ሃብታሞም ድኾኦም ጥራሕ እግሮም ሸፋሕ ክብሉ ተዓዘበ። ኣዒንቱ ምእማን ስኢኑ ድማ ብታሕጓስ ፍንጭሕ ክብል ደለየ። ዋላ ሓደ ጫማ ዝገብር የለን ኣብዛ ዓዲ፣ እንታይ ዓይነት ዕድል እዩ ብምባል ድማ ከስተንትን ጀመረ። ተቓላጢፉ ናብ ሓላፊኡ ብምድዋል ድማ እዞም ዓዲ እትረፍ ጫማ ክክደኑ ጫማ እንታይ ምዃኑ ኣይፈልጥዎን እዮም። ብቁልጡፍ ኮንቴይነራት ጽዒንካ ጫማታት ለኣኸለይ፣ ብጣዕሚ ዓብ ዕዳጋ ረኺብና ኣለና ብምባል መልእኽቱ ኣመሓላለፈ። ክልተ ሓደ ዓይነት ሸቃጦ ናብ ሓደ ዓዲ መጺኦም ዋላ እኳ ሓደ ዓይነት እንተተዓዘቡ ክልተ ዝተፈላለየ ውሳኔታት ወሲዶም ነቲ ሓደ ዕንቅፋት መሰናኽል ብድሆታት ክረአይ እንከሎ ነቲ ኻልኣይ ግን መፍትሒ ዕድላትን መዋፅኦን እዩ ተራእይዎ። እምበር ካብዚያ ጽውጽዋይ እንታይ ንመሃር?
እወ ነገራት ከም ኣረኣእያኻን ከም ኣተሓሕዛኻን እዩ ብዘጋጥመና ዘይኮነስ ብርድኢትና ኢና ንጽሎ እሞ ምርጫ ከም ዘለና ኣሚንና ኣተሓሳስባና መሊኽና ኣካይዳናን ውሳኔታትናን ነተኻኽል በሉ ክሳብ ኣብ ካልእ ግዜ ብኻልእ ፅውፅዋይ ንራኸብ ሰሰናዩ ንኣኹም